ስብሐት ለክርስቶስ አፈ ኩሉ ቅዱስ ስብሐት ለክርስቶስ ሎርባን ስብሐት ለክርስቶስ ቅዳሴ ሰላም ስብሐት ለክርስቶስ ዘይትሰሐሉ ስብሐት ለክርስቶስ ቅዱስ ይቀድሰና እንባጠና እግዚአብሔር ጸሎት በርፍርም ኢየሱስ ክርስቶስ ቃለ ሰማዕት የትወሉ ያገኙታን ሩዋን ግርማን እግዚአብሔር ነሳተ ቅዱስ ገብርኤል ወለበለ ቶሎራ ገብርኤል ሰጥቷ በመጠያ ወለተ ገብርኤል ነሳተ ማርያም አቡነ ዘበሰማያት
التي هبيت تضيع لنا نسلامك إنسانك على أسبياتك إذا سرعنا باب النور سلسلنا من إسرائيل العقل سمعت العالم نقول مع سبحانه والمعتاد والسلام والإنسان لا نعبد ويطلق لنا من لو سمعت أهل الملك ولا كلنا كنت
ፈጣሪ ዘይደግሙ ዚሱን ላይ ለኩላ አምላክ ይካባል ጃንከ ያማሉ ኩሎ መስራቱ ተርገለስም የሲያብሆ ወያጉዙ አዚያለም ያብየ አምላክነ አምላከ ትስብእት ወአምላከ ሐሴት ለአግብርቲከ ወለአዕማዲከ እለዛመው ወመዝዌተ መቅደስ አብያት ራይዟቴ ከመይሳሉ ዘውሃቢ ከርቄተ ወይወት ህድ ብሎሙ አበሳሆሙ ይፈጽሙ ጋር ኃጢአቶሙ ይባብ ጽረቶሙ ቅድሜት ከማሳሰነ ሞቶ ከማዛሆሙ ይስማ ይባብ ጽረቶሙ በቅድሜከ ከማዛ ሰናይ ወእግዚኦ አምላክነ ትሪኢ ወኢታስተሪ መሐሪ ነጽር ወተሜጠነ በምዝነ ዓለም ወዘይመጽእ ንስግድ ወናድ ናይኩት ወንሰብህ ስመከ ሙሮት በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜሰ ወዘልፈኒ ወለዓለመ ዓለም ወንዘ ሰሙን በዓለ ፋሲካ ቀርቦ አርዳኢሁ ለአምላከ ጽድቅ ሀበ ደብረ ዘይት ወራደ አገረ እግዚአብሔር ወተቀበልዎ ሕዝብ ብዙኃን አእሩግ ወሕፃናት መሲሖም አዕጹቀ በረከት ዘይብሉ ሆሳዕና በአርያም ተጽእኖ ዲበ ዋዕድ ወአገረ ኢየሩሳሌም በትስብእት ወበሐሴት ይሁን ኃይለ ወስብሐት
ተዋል ሀገረ ኢየሩሳሌም ወበሐሴት የወቁ ኃይል ዋስለህ
ወንጌለ መንግስት ወንጌል አባልካ ወንጌል ማቴዎስ ወደ መዝሙርና ሐዋርያና ጌታ መድኃኒታችን ኢየሱስ ወደ እግዚአብሔር ዝነግር ቃል ባረክ ዘላለም ዓለም ክብርን ምስጋናን ዕቤትን ጌታ መድኃኒታችን ኢየሱስ ሆይ ወንጌል ማቴዎስ ምዕራፍ እስራ ካብ እስራ ስጋ ካብ ሳንጫተን ስጋ ፍጻሜ ካብ ኢያሪኮ ወፂኡ ክወፁ ከለዉ ከዓ ብዙሓት ህዝቢ ሰዓብዎ እነሆ ድማ ክልተ ዕውራት ኣብ ወሰን መገዲ ተቐሚጦም ነበሩ እሞ ኢየሱስ ይሓልፍ ከም ዘሎ ሰሚዖም ኦ ጎይታ ወዲ ዳዊት መሓረና እናበሉ ጨርሑ እቶም ህዝቢ ድማ ስቕ ክብሉ ገንሕዎም ንሳቶም ግና ኦ ጎይታ ወዲ ዳዊት መሓረና እናበሉ ዓው ኢሎም ጨርሑ ኢየሱስ ከዓ ደው ኢሉ ፀውዕዎም እንታይ ክገብረልኩም ትደልዩ ከዓ በሎም ንሳቶም ድማ ጎይታይ ኣዒንትና ክኽፈታ በልዎም ኢየሱስ ድማ ረሓረሓሎም ኣዒንቶም ተንከየ እሞ ብኡ ረኣዩ ሰዓብዎ ድማ ወዲ ዝኣምኑና ዘላለም ወታ ናይ ሰማይ ምድርን ክሓልፍ ቃለይ ግና ኣይክሓልፍ ይበለ ጎይታ ኣለቀ መዛሙርቱ ሃሌሉያ ሃሌሉያ سلام على ملائكتنا سلام على ملائكتنا وبعد سجاد
ተቀበል ዋለታወት እስመ ዋጋ ሳለም አለመድኃኒትነ ተቀበል ዋለታወት እስመ ዋጋ ወብርሃን
ወንጌል ማቴዎስ ምዕራፍ 10 شعات كارثران شيشان سكتسان أبطال هاجر زنو تسمع يوسف كأول سحالة خلت التقوى عو إلهم أو وداوي محرنا أن نمس عو نبي مسأتوها يدعو عوراتنا أو موزو يوسف ما أزيخ جبر كم زلوا تعاملي أقوم ولو مسأتهم كأو ويتاي بلوه نسر معكم إنكم يكون لكم إن بلا عينتم تنكيهم عينتم كأتخفتا يوسف ما حد أقوى كيف لت تنقوا إن بلا بسونا أسمع له نساتهم بنا وتيهم أو كل هاجر زنا زنو زرقوا نسوم قوت خلود ما إنه حد كان ينزح حضره عباس أيام سلو يوسف نتقاني مساوط قالوا ما يتعباس تزارق أتوم حزب ما نكم زدنا بلون إسرائيل أكواتو أي ترأين إلهم تقرموا فريساويان بنا أغان انت بحلق أغان تيوصوهم عالبولو يوسف عبيد مقدس أيهود صلوت أيهود إنا محارب ونجل من الناس بقوله كل حموم أو حزب زنبرة دنسون إنا حويم أو كل ختمات عدتات كأي زور نبرة بزاحت حزب مسرعية واسا كم زي لما أباقي يقفع فح زولو نبورو مو راح نحلهم شعوركم زاوية زي إخلي بزحيو عاي تبنا وحدات اليوم سلزينتي بويت عقلي نأخلو عايزي كل خلو لما نبولو سماي مدرن كحالفي كاليكنا كحالفي ولا بويت عقلي هاليلويا هاليلويا سمايا أبراهام ويبينا
وقيت وقل لوقاس ودمز من حوارينا قيت مقعنا من القاس بارك زلالم عالم كل مسكان قيت مقعنا وقل لوقاس مرة بعثت جعلتك عبسران شمال تنسكا باربعة يوسف نزي يوسف زي مستزاربه نام يرسالم كديم أكل يوم كده نابت فاجن بيتانيان أب طغى دبر زيتي زبال إبا مسكربه كابلكم مزامرتو كنزي سعب نابله خلته ناخه نابزا أكل يوم زلا عدي فيدو أبام ساعتهم زيت وطحو وسور صعب كترغبوا لكم نعو فتحكم أنصوه حادث لمنتاي فتحوا اللهم يلو انت حدثكم كا قويتاي دولي الله بلوه وتم زتلاكو خيدهم كم تزبولهم رخبوا مساتهم نتي صعب فتحوا كله واناتو لذي صعبي سلمتاي فتحوا اللهم بلوه مساتهم دما قويتا يدولي الله بلوه ناب يوسسون أمطوه أبتي صعب كداونتم مسغوزغوزلو كا يوسساو أوطعوه مسو خخيل كله كداونتم أمجدي أنصفو نابتغا كل دبر زيت مسكربه وتم دقا مزامرتو وبلو آتم بتي زرعيو كله حيلتات تهجوزون نعمل بعبي دمتي خمس بلون جمرو اتي باسم እግዚአብሔር ዝመጽእ ንጉስ ብሩክ እዩ ሰላም ኣብ ሰማይ ክብሪ ኣብ ኣርያም እውን በሉ ኣብ ማእከል እቲ ህዝቢ ዝነበሩ ገሊኦም ፈሪሳውያን ገይካ መምህር ንደቂ መዛሙርትኻ ገስጾም በሎ ኢየሱስ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ሰማይ ምድሪ ክሓልፍ እዩ ቃለይ ግና ኣይክሓልፍን ይበለ ጌታ ደቂ መዛሙርቱ ሃሌሉያ
ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሎ ወያእትቱ ንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሎ ሆሳዕና በአርያም ስነ ስርዓቱ እግዚአብሔር ሰጋደ ይመስል
ማርቆስ ወንጌል ማርቆስ ምዕራፍ 10 ሓደ ናብ ኢየሩሳሌም ምውታው ጥቓ ደብረ ዘይት ናብ ዘለዋ ቤት ፋጌ ቢታንያ ምስ ቀረቡ ክልተ ካብ ደቂ መዛሙርቱ ለኣኸ ከምዚ ድማ ብሎም ኣብ ቅድሚኹም ናብ ዘላ ዓዲ ኺዱ ናብኣ ምስ ኣተኩም ሽዑ ሰብ ዘይተወጥሑ እሱር ፀሓይ ክትረኽቡ ኢኹም ፈቲሕኩም ከኣምፅኡለይ ገለ ሰብ ስለምንታይ እዚ ትገብሩ ኣለኹም እንተበለኩም ጎይታ ይደልዮ ኣሎ ብኡ ነጆ ክሰዶ እዩ ይብልዎ ምስ ከሉ ከዓ ነቲ ፀሓይ ኣብ ደገ ኣብ ጥቓ መንገዲ ተኣሲሩ ረኽብዎሞ ፈትሕዎ ካብኣቶም ኣብኡ ደው ኢሎም ዝነበሩ ከዓ ገሊኦም ነዚ ፀሓይ ስለምንታይ ትፈትሕዎ ኣለኩም በልዎም ንሳቶም ድማ ከምዚ ኢሎም ከምቲ ኢየሱስ ዝበሎም በልዎ እሞ ሓደግዎም ነቲ ፀሓይ ከዓ ናብ ኢየሱስ ወሰድዎ ክዳውንቶ እውን ጎዝጎዝሉ ኢየሱስ ከዓ ተወጥሖ ብዙሓት ኣብቲ መንገዲ ክዳውንቶም ኣንፂፎም ካልኦት ከዓ ኣብቲ ገራቦ ዝነበሩ ኣእዋም ጨናፍር ሰሊዖም ይንስንስሉ ነበሩ እቶም ዝውጥሑ እቶም ዝስዕቡን ከዓ ከምዚ እናበሉ ይጭርሑ ነበሩ ሆሳዕና ብስም እግዚኣብሔር ዝመፅእ ብሩኽ እዩ እታ ትመፅእ ዘላ መንግስቲ ኣቦና ዳዊት ብርኽቲ እያ ሆሳዕና ኣብ ኣርያም እዝኒ ዘለዎ ይስማዕ ሃሌሉያ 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 ባረኮ ያዕቆብ ለይሁዳ ወሉ ወይብሎ በወይን ልብሶ ወበደም አስካድ ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም
ነግሶ ወበደመ አስካል ሰንድሮ ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም ዘያጽብ በወይን ልብሶ ወበደመ አስካል ሰንድኖ ንጉሶሙ ለእስራኤል ውእቱ ይብሉ ሆሳዕና ሆሳዕና
በከ ዮሐንስ አለውነ እግዚአብሔር ወንጌለ መንግሥት زغال زنا بيتنا نعملنا نبحنا نتكلم ونقول مزجان كبر نقالوا مسعن زلالة مالهم آمين ومليون زمرة بعسل تلعب عسل تسلم عسل تجعله بعيدو توم زبع عن توم البعال يوسف نبي يرسالهم كم زمت ومعهم أنا في أمسية العلم وقول عاولهم كا وساينا أنتي بسم الجابير زمت نقص إسرائيل بروح يو بولو كمتي عتي يرسالهم عتبري نون بسكي أتصعب أدي توتحوي متسالو زبل صاحب وزلو يوسف صعب أدي رغيبو توتحو يبقى مزامرتو نزي نجرزي يبقى مزامرتو نزي قدن أبي يوسف أيتو عروان يوسف مسكبرنا شعو إذا نجر إزي بزعواو خمس تصحفة نساتهمون إزي خمس قبرلو ذكروا فتم نار آزار كم مقابر تسويعو كم موزات كتنسو خلو مسوس نورو إزبي خا يمسكرو نورو سلزي فتم إزبي إزي تأمرات إزي مقبارو سمعهم قبروا وصو شعو فريساويان على عادهم حنتو با تقولوا كم زي تقولوا تريدوا علىهم إنه بعالمو دجهلوا صعب على تبارو سماي مدرك بول سام من نزل على ميوتالو هالي فتوى
Oh
ዝማሬ
ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት መኳንንት አርኅዉ ኆኃተ መኳንንት አርኅዉ ኆኃተ መኳንንት ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት እግዚአብሔር አምላከ ኃያላን ውእቱ ዝንቱ ንጉሠ ስብሐት ውእቱ ዝንቱ ንጉሠ ስብሐት አርኅዉ ኆኃተ መኳንንት አርኅዉ ኆኃተ መኳንንት መኳንንት አምላክ ንጉሠ ስብሐት አምላክ
እግዚአብሔር አብሐዜ ኩሉ አምላክ ወብሩክ ወልዱ አልእግዚእነ ኢየሱስ ክርስቶስ መድኃኒነ ወብሩክ አግኝቶት መንፈስ ቅዱስ መጽንዕ ወመንጽሔ ለኩልነ ብሩክ እግዚአብሔር አብሐዜ ኩሉ አምላክነ ወብሩክ ወልዱ አልእግዚእነ ኢየሱስ ክርስቶስ መድኃኒነ ወብሩክ አግኝቶት መንፈስ ቅዱስ መጽንዕ ወመንጽሔ ለኩልነ ብሩክ እግዚአብሔር አብሐዜ ኩሉ አምላክነ ወብሩክ ወልዱ አልእግዚእነ ኢየሱስ ክርስቶስ መድኃኒነ ወብሩክ ጰራቅሊጦስ መንፈስ ቅዱስ መጽንዕ ወመንጽሔ ለኩልነ ስብሐት ወክብር ለስሉስ ቅዱስ ይደሉ ሰላም ወላዲ ዝንቱ መስዋዕት እግዚአብሔር ሰበካ ቅዱስ ማዕረግ በሆነ ክርስቶስ ካህናት ሆነ መንፈስ ተቀዳሩ ዘካርያስ መስዋዕት ተቀበለ መስዋዕት ከቁርባን ጋር ይቀበልና ዳሴ ብላት መስዋዕት ሐዋርያት ጥምቀት የዳሩስ ተቀበለ አምላክ ዳሴ መስዋዕት ተቀበልና አቡነ ዘበሰማያት ይበል በከረማዊ የቀሴት ወተረከት እግዚአብሔር ለመንጋ ወደና እግዚአብሔር ሆነ ካህናት መስዋዕት ቁርባን ጋር ሁሉ ገዚህ በጋው ተሐደረን ስመረ ቆይታተን ስመረ ቆይታተን ስመረ ወራአት እግዚአብሔር አብዘለና ያመና ተጠበስ
وفي كانوا بس تجاهد كانوا بس تستقبل زعل كلهم حتى تقبلوا فيه زعل كلهم حتى ما يتقبلوا لو كانوا جونا زعل تستقبل كان لبسنا يكرس عشان رسالة كذا زعل زعل كسر بالماء زعمت أكبر كاسون هو بدأ زعل كانوا كذا دكاجام كسر كمان كانوا من دنانا زبان كاسون دنا نسنا بدأ زين عواتين عادين من زين تلقوا باكر كانوا أبنا سوي غار سما دبلو كلهم دنا ناس من كاننا قلت له هذا كاسر قال لهم ما زرعت أنا ما زرعنا ولا بيتنا بلد كبيرة نام سدد بتوصل كلهم كاسر كلهم سلاوة كإنسان جودنا كان يسمعهم تولي أمور وأمكرزق بدهم أن عادت نازل دابنا ورلنا غتزنا نزاقنا ونزغم تعيهم عادت يملنا نقطع بكارة طعمي نزاب بتقوى ما تكذون جبران قبل سلاسي ولد قبيل ذكر فاسم قبل أن نطلت كم ساسنا عمل وابدان لنا من عمل سوس صاموا كانوا كلنا على حربنا الحرم زغن زنا وفهم سام عرب زغن سجنوا بسعد العالم عالمي زعل سياسة كل مقاتل يوكان ديكم يا بيار بحرة على قبلنا من تزحدنا زرزرون دام سلامين لمن عملنا يا قول لك ملتوكا حلو دلنا من دائما وطنان لمن عملنا سامنا من تنفر بس بس كهل ولا من تمامنا لمن عملنا يا بيار عبدنا كرام سلطان كسم سرعة لمن عمل تدرسنا سات لمن عملنا ساتنا لمن عملنا يا بيار صوب سلام ترسال بيار لمن عملنا ساتو كم تسمرون نام كرس مرود يا بيار نتكلم نعملهم قبلنا من تلاقي نوعات لمن عملنا تناطق سماعنا يا بيار لمن عمل توصل سماعنا لمن عملنا ولا نعم نركل بسازنا نعم نركل ساتو يوم يا بيار نوزنا عقبنا من تسرقنا بسارة بنسوق بسنا كلام رسولنا عملنا يا بيار نحن سكان راتم يا حارتك كتابم راتم بعد سنتكم سامو دم قبل من تكساوستن لمن عملنا يا بيار فتح فتحنا خبرهم من سنا خبرهم سامو قرم ذكر من تريقونات لمن عملنا يا بيار تلقنا قبل سنا تكاتكم من تكرارات تريقونات نملك مسافة مزمران لمن عملنا يا بيار لما نسمع عند عزيز سكان بس بسبب البنك حضرين سامعين قبل من تمرقات الرازي بلن لمن عملنا يا بيار عزيز كدرنا خبرهم نتجارنا كلنا وعدم كل سامو دم قبل من تريقونات لمن عملنا يا بيار تكستم كومنت بسا سواد لمن عملنا رزقنا ولهم كله زيادة فتوى مالك كومنت زوال لمن عملنا زيادة سمع عن الحاجات اللي مسرعين كان عيلة تكتبهم معتبر السلاسل حاتم من تعدس عامل لمن عملنا زيادة رحمه الله سلام كومنت مذكرام الله ورحاجنا لمن عملنا زيادة فاتن تروهم كومنت مقام تسوسكان لمن عملنا زيادة نفسه كستمان شخصا بيت معادي محاسب من حليل من كل عالم لمن عملنا يا بيار نبدي ما تمرقنا محجرين كأبسلام كرسول من تلوحد بيت من سبات لمن عملنا يا بيار بتمنى ننا عرف السلام كبير من تقنيات سماعات لمن عملنا يا بيار بتسمى رجاء من تسجنات البيات لمن عملنا يا بيار كما سكم فتقم من تسرات لمن عملنا يا بيار نواكرم كرسول من تمرقات لمن عملنا يا بيار تاكسي كرات من تدوم فتوانا تعوم قفل من تسجد سبات لمن عملنا يا بيار بوتف كفوسم فرم تبون كل من تقومات البيات لمن عملنا يا بيار نعرف وتاخر من تطمع بتسبة كسياس وتصبات لمن عملنا يا بيار بدلهم كعاس وخبطونا فرت من سبت مرات تقوم من تسبة بقابوتنا حواتنا حقنا لمن عملنا يا بيار تناوازد يسرا غزل من تسلام لمن عملنا يا بيار نافلات ساور سنوم حقم مقبل من تميات أفلاك لمن عملنا يا بيار مثل السران سهل تنكر خلا من فرم تلقنا صورت لمن السلام خلنا لمن عملنا بار من تسكت استنسل بنا تبروخ عابين سموك مكاها مسرت نبياتنا وعلى كل الناس صورتنا سلنا قبل الزيابين أم نحن غرمنا لمنه
መልእክቲ ጳውሎስ ናብ ዕብራውያን ምዕራፍ 9 ካብ ቁፅሪ 11 ክሳብ ፍጻሜ። ጸጋን በረኸቱን ምስጉና ህዝበ ክርስቲያን ዘለዓለመ ዓለም ይሁን። ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ። ኣብቲ ብኢድ ሰብ ዘይተገብረ ካብቲ ፍጥረት ዘይኮነ ብሉፅን ፍጹም ድንኳን ከዓ ኣተወ። ደም ጊበላታትን ምራኹትን ዘይኮነስ ናይ ገዛ ርእሱ ደም ሒዙ ዘለዓለማዊ ድሕነት ረኺቡልና ሓደ ግዜ ንሓዋሩ ናብቲ ቅድስተ ቅዱሳን ኣተወ። ደም ጊበላታትን ኣራሑን ሓሙሽቲ ናይታ ዝሓረረት ኣርሕን ኣብቶም ዝረኸሱ ተነፂጉ ሰብነቶም ከንጽህ ዝቅድሶም ካብ ኮነ ደም እቲ ብዘለዓለማዊ መንፈስ ገይሩ ገዛ ርእሱ ብዘይ ኣበር እግዚኣብሔር ዘቕረበ ክርስቶስ ግዳ
نتحياو أملاك من تنقل حلنا كموت تسقط جبريك اللي عزيز ينصحنا بس مخنيات زي كريستوس نايدا حدث إلى مزيان من جنيا هنا من بنيا هنا توم قطعات نتاس تسفوا زتسفوهم نايدا عالم مسكين انتقوسوا كابتي أبتحدث تتعقد كدان كلهم زبر وحدات من تكفنهم بجاهم موتا لو أنت اليوم موتنا تستلعب وسام لرجال يدليو ምክንያቱም ለወባ ተሕሪሞት ይሰናል እዚ ተላብዎ ቢሞት ተሳው ዘሎ ቢና ዝጠቅሞ ይብሉም ስለዚህ እውን ተቀዳሚ ኪዳን እኳ ክስራሕ ከላ ዘይደም ኣይተመረቐትን ሙሴ ድማ ነቲ ትእዛዝ ብምሉእ ንኩሎም እቶም ህዝቢ ነገሮም ደምራኹትን ዲበላታትን ምስ ማይ ወሲዱ ቀይሕ ፀጉሪ ኣብ ጨንገር ስምሕዛ ኣሲሩ ኣምላኹም ክሕልዎም ዝኣዘዘኩም ብደም ዝተሰርሐ ኪዳን እዚ እዩ እናበለ ከዓ ነቲ መፅሓፍን ነቶም ህዝብን ነፀገሎም ከምኡ ድማ ነቲ ድንኳንን ንኩሉ ነቲ ናይ ምግልጋል ኣቑሑን ደም ነፀገሉ ከመይ ከምቲ ሕጊ ዝሰርሖ ዳርጋ ኩሉ ብደም እዩ ዝነፅህ ብዘይ ምፍሳስ ደም እውን ሕገት ሓጢኣት የርቦም እምበኣር ናይቲ ኣብ ሰማይ ዘሎ ነገራት ምስሊ ዝኾነ መስዋዕቲ ክነፅህ ግዲ ካብ ኮነ እቲ ሰማያዊ ነገር ንገዛእ ርእሱ ዝሓሸ መስዋዕቲ ክነፅህ ግዲ እዩ ከመይ ክርስቶስ ኣብ ክዳና ቅድሚ ኣምላኽ ደው ምእንቲ ክብል ናብ ሰማይ ኣተወ እምበር ናብታ ብኢድ ዝተገብረት ናይ ቀንዲ መቕደስ ምስሊ ዝኾነት ኣያተወን ከምቲ ሊቀ ካህናት በብዓመት ደም ካልእ ሒዙ ናብ መቕደስ ዝኣቱ ክርስቶስ ገዛ ርእሱ ክሳብ እሱ ብዙሕ ክስውእ ናብ ሰማይ ኣያተወን ከምኡ እንተዝኸውን ነይሩ ክርስቶስ ካብ ምምስራት ዓለም ጀሚሩ ብዙሕ ሳዕ መከራ ክፀግም ዝተገብኦ ነይሩ ሕጂ ግና መስዋዕቲ ገዛ ርእሱ ሓጢኣት ምንቲ ክድምስስ ኢሉ ኣብ መወዳእታ ዘመናት ሓደ ግዜ ንሓባሩ ተገልፀ ከምቲ ንሰብ ሓንሳእ ክመውት ድሕሪ ከዓ ፍርዲ ተሰሪዑሉ ዘሎ ከምኡ ከዓ እቲ ናይ ብዙሓት ሓጢኣት ምንቲ ሓንሳእ ዝተሰውአ ክርስቶስ ሓጢኣት ክፀውር ዘይኮነስ ንድሓን እቶም ዝፅበይዎ ካልኣይ ግዜ ክግለፅ እዩ ናይ ኣብ በረኸት ናይ ወዲ ፍቅሪ ለመንፈስ ናይጎይታናን ኣምላኽናን ወድሓኒናን ኢየሱስ ክርስቶስ ሃዋርያውን ኣገልጋሊውን ሃዋርያ ቅዱስ ጴጥሮስ ዝፀሓፎ መልእኽቲ እዚ ጸሎቱን በረኸቱን ምስልና ዝብስያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 4 ካብ ፍቕዲ 1 ክሳብ 12 ብክርስቶስ ዝተለወጠ ህይወት ክርስቶስ እምበኣር ብስጉኡ ተሳቂዩ ሓደ ሰብ ብስጉኡ ምስ ተሳቀየ ሓጢኣት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተዓጠቑ ሽዑ በቲ ኣብ ምድሪ ክትነብሩሉ ዝተዋሃበኩም ተሪፉ ዘሎ ህይወትኩም ፍቃድ ኣምላኽ እምበር ትምኒ ስጋኹም ኣይክገብሩን ኢኹም ደጊም እቲ ብዕብዳን ብፍትወት ስጋ ብስኽራን ጉባኤ ዓቐን ብዘይብሉ መስተ ብዘፀይፍ ኣምልኾ ጣዖት ክትነብሩ ከለኹም ከምቲ ኣህዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል ናብቲ ዕያብ ርክሰት ምስኣቶም ስለ ዘይጎየኹም ይግረሙ ንዓኻትኩም ከዓ ይፀርፍኹም ኣለዉ ንሳቶም ነቲ ንሕያውያንን ንሙታን ክፍሪ ተዳልዩ ዘሎ ፀብፃብ ክህብዎ እዮም እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብሂወት ምእንቲ ክነብሩ ወንጌል ተሰብከሎም ኣገልግሎት ሓድሕድ ናይ ኩሉ ነገር መወዳእታ ቀሪብ እዩ ስለዚ ፀሊኹም ምእንቲ ክትክእሉ ገዛእ ርእስኩም ዝገጥኡ ጥንቁቃትን ኩኑ ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ
بزي معزم زام تقبل تقاشا خنو نايتي وزوح زعينو تسقى أملاخ أمونات أقلقتي بمخان ناس وقفكم كم دي تقبلكم وهبس حقا غيركم حدكم أقلقلو التي تسبق على أملاخ يسبق التي زقلقل وتي أملاخ زهاو حيدي أقلقل زخا أملاخ بيسوس كريستوس بكل نقر من كمسجن يو كبرن سلطان نزل العالم نعو يخنو آمين عتم حواتي علم زلالم عالم آمين. جورا وارد عراق إسرائيل شمنتن كبع سرت حادث قافت سامي. نحر سلسة مع ورحي بتا أبتا دسيت كريمة زنبرت ناي جيس قروس علامة زنبرا مركب اسكندريا غيرنا تبقسنا أب سيسارا بسبصحنا أبا سلسة معالتي سنحنا كابا حالفنا خالقا ناب ريكيوم أتونا نصبحيتو نفاس دوب نفس مو بغال عايتي معالتي ناي بتيولوس بصحنا أبعد ما أحوات رغبنا مو شبعت معالتي مساعدهم كنكني لومنا تنزيلنا لما نابروما خدنا بتوم أحوات ورينا مسمعو كساعتي أيو أبيوراس زبال بداغان كساع سلسة محادر اتبال بوتان متيوم تقابلنا أولوس كان مسرعيهم نعملاخ أمسجنة همون تسعنانا أبروما مسألنا كان إتي حلقة ميتي نظام أسرات حلقة سراويت حالفو هاوم أولوس جنا مسحادة زحلو عكيتاي نبينو تقمت مقدلو زحر سلسة معالتي أولوس نظام مرحتي أيود سويعو أكوهم مستأكوه دما كنزبلهم أنتم أحواتي أنا مسزنا كني وي مسرعت أبطاتنا زتعرر نجر أقوى أيقوركم انتظرنا كابي يرسالين بوسوري نابي روماويان أحلفوني نسخاتهم مرميرهم ناموت زبطة مخنيات مساء لي كان كفتحني دلويو أيود مستقاوم جنا بالنسبة زخصلو نجر زي باللي كله ناقص على يجوان كبل تجددكو باسي زعباتي تصفى إسرائيل إيه بزي مقحزي تأثير زلهم لازم غنيات زي إيه كري يكون
ክዛረበኩምን ዝፀዋዕኩምን ንሳቶም ከዓ ንሕና ብዛዕባ ከዓ ካብ ሃገር ይሁዳ መልእኽቲ ኣይተቐበልናን ካብ ኣሕዋት ከዓ መፂኡ ዘዘንተወልና ወይ በኣኻ ክፉእ ዝነገረና የሎን ብዛዕባ እዛ እምነት እዚኣ ግና ኣብ ኩሉ ቦታ ከም ዝቃወምዋ ንፈልጥ ኢና እሞ እቲ ንስኻ እትሓስቦ ካባኻ ንሰምዖ ንደሊ ኢና በልዎም መዓልቲ ምስ ተዋፀሩ ድማ ብዙሓት ኮይኖም ናብታ ሰፊርዋ ዝነበረ ቤት መፁ ካብ ንጎ ጀሚሩ ክሳዕ ምሸት ድማ ካብ ሕጊ ሙሴን መፅሓፍቲ ነቢያትን ብዛዕባ ኢየሱስ እናኣረደአ ብናይ መንግስቲ ኣምላኽ ከዓ እናመስከረ ተርጎመሎም ገሊኦም ነቲ ዝተነገረ ኣመንዎ ገሊኦም ግና ኣበይዎ ጳውሎስ ነዚ ዝስዕብ ቃል ምስ ተዛረበ ንሓድሓዶም ምስምማዕ ሲኢኖም ተፈላለዩ መንፈስ ቅዱስ ብነቢይ ኢሳይያስ ነቦታትኩም ከምዚ ዝስዕብ እናበለ ተዛረቦም ጽቡቕ ገበረ ናብዚ ህዝቢ እዚ ኺድ እሞ ምስማዕ ክትሰምዑ ኢኹም ግናኸ ኣይተሰምዑሉን ኢኹም ምርኣይ ክትርእዩ ኢኹም ግናኸ ኣይትትርድኡን ኢኹም ኢልካ ንገሮም ምክንያቱ ብኣእዛኖም ከይሰምዑ ኣእዛኖም ኣጽመሙ ብዕይንቶም ከይርእዩ ኣዕይንቶም ዓመቱ ብልቦም ከየስተውዕሉ ከይምለሱ ኣነ እውን ከየሕውዮምሲ ልቢ ህዝቢ እዚ ድንዙዝ እዩ እምበኣርከስ እዚ ምድሓን ኣምላኽ ንኣሕዛብ ከም ዝተላእከ ኣባኻትኩም ፍሉጥ ይኹን ንሳቶም ከዓ ክሰምዕዎ እዮም እዚ ምስ ተዛረበ ኣይሁድ ንሓድሓዶም ብብዙሕ እናተኻትዑ ወፁ ጳውሎስ ከዓ ኣብታ ዝተኻለያ ቤት 2 ዓመት ሙሉእ ተቐመጠ ነቶም ናብኡ ዝመፁ ኩሎም እውን ይቕበሎም ነበረ ከይተኸልከለ ከዓ መንግስቲ ኣምላኽ ብብዙሕ ትዕባዓት ይሰብኽ ብዛዕባ ጎይታና ኢየሱስ ክርስቶስ ድማ ይምህር ነበረ ሰማይ ናይ እግዚአብሔር ቃል መድሓቤ እውን ተላዓለ Amin.
ስሙን ዚኦ ተሳለን
وكلهم كسوسان ما جاوين أبونا زبزبان السماء ربنا سماء الناس صلاة أربعة السماء عيد كرنا ربي علنا ناس وتنا بركم علنا برنا علنا أبونا أبدنا يدورنا نجسم عين كبر زرعنا فرماني سلام يقلب
ቅድስት ድንግል ተበስሒ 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 ወመረብ እግዚአብሔር ምስለኪ وكما هم لنا من وانا نسمع ونقبل قال ونجرك قدس وصلاتهم ولا قدسا
ويتانا برهان كاتر كخان لأخنا نعيد بلانا هجيرانا عطا بها قال قدس وجل كم تبعث نسمت مقانا كبرنا كم تسمعنا خنصرهم كم سمت رأي أيكم عبد حدا سلاسة صف ميتي خفري وابي وطا بارخنا دايز بخا وسقط هذا المدرسة سبع سنوات بروب انتيا غير هذه كلها لكن وقولوا وارد فينا يسوس وقولوا براكليتو أديالو يا بارك زنقر ولا ولدي وأملاكنا مدحنا يسكسون في نسبها وسكرة المدرس كأريا من آدم آدم وجل يومان يسبح راح أسرت بلته كأسرت بلته سبحان نسبة عينتهم لبعض الموضوع بزحات هذه يسوع نبي يرسل كنزمة تسمعهم شنفر أمسية عليهم كأبلوا ووتو أو إلهم كأني وسائنا أتبسم زيادة زمسل بسوء نغوص إسرائيل بروك يبلو كمتي أتي يرساليم أي تفرحي إنه نغوصكي أبصعي وعلقي توتحي نسأل له زبلت تحفظ له يسوع صعيب علقي ترخيبه توتحو صعيب علقي رغيو توتحو دك مزاموتو نز نجر إزي
ቅድም አያስተውዓልዎን ኢየሱስ ምስ ከበረ ግና ሽዑ ነዚ ነገር እዚ ብዛዕባኡ ከም ዝተፅሓፈ ንዓቶም እውን እዚ ከም ዝገበርሉ ዘከሩ እቶም ንኣልዓዛር ካብ መቃብር ፀውዒ ካብ ሙታን ከተንስኦ ከሎ ምስኡ ዝነበሩ ህዝቢ ከዓ ይመስክሩ ነበሩ። ስለዚ እቶም ህዝቢ እዚ ተኣምራት እዚ ምግባሩ ሰሚዖም ክቕበልዎ ወፁ። ሽዑ ፈሪሳውያን ነናዓድዶም ሓንቲ እኳ ክትገብሩ ከምዘይትኽእሉ ትርእዩ ዶ ኣለኩም? እነሆ በዓሎም ውሉድ ድሕሪ ይስዕብ ኣሎ ተባሃሉ። ብወልዲ ዝኣምን ናይ ዘለኣለም ሂወት ኣለዎ።
كلهم مستقر زيكو جناب زي مدرس زبلو يكون ويس أف سماي زبلو من مستقر يلون ننتي من تانا من تسب من تبحنا أف سماي زولدا من بس قدوس كاب تسبين المانيا مسكالة بس سب كنا سكوين المام زلم بيلاطوس كنتينا بيلاطوس من تانا تسغلا حمامة مكرا مسكات تقبل موت تقبل قطنا كرسات مسحب تقم استطاعت أو صلصة معتكم متعتقل تنسى خبرنا بسميات عليك أبلغو كنا بكرة قناة زراعة زلوا ويابلغو نايزمود حساب زلوا أي قرب تنزيس غاور ساعتي ليزتاهو بدفرة ناقول السجود كور دوم ناقويتنا والحنا يسكروا صغيركم حياتكم نبزا كل سنة لا ساكر زلك عليك سيسا وساكو زكو بزلك بسوت كسيان دايم دايم ويتي كما مولتي ومكن حنا يسوس كريستوس وياساس عليه ويتبرك مردم ويتسرع تصاغان من السماء بكتابيه وملائكة كلها مدر سلام كتبات سراوت سمايات شبوك زي بروسي سلام
ተአምሆ በበይናቲክሙ በአምአግደ አቡነ ቁርባን ዘቅዱስ ጊዮርጊስ ጸሎቱ ወረቀቱ ያህል ምስለ አቃቤ መንበር ንጉሡ አቡነ ጴጥሮስ ምስለ ጳጳስና አቡነ ጳውሎስ ወይ ከባድ ሀገርትነ ኤርትራ ወንር ወይ ለዓለም ዓለም እግዚአብሔር ጸልዮ በእንተ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአበዊነ ዲያቆናት ጸልዩ ሎለዛቲ ቤተ ክርስቲያን በእንተ መሃይምናን ወመሃይምት ወካዕበ ጸልዩ በእንተ ደናግል ወመነኮሳት በእንተ ደቂቅ ወሕፃናት ወበእንተ አልሮት ወረዙት ወማስባት ቆሙ ሰናይቆሙ ከመ ሰላሙ ለእግዚአብሔር የሃሉ ምስለ ኩልክሙ እግዚአብሔር ምስለ ኩልክሙ አይጉዙ አተውዛ አምላክ ዘእንበረት እንተ ወመድኃኒት ዘእንበረት ፍጻሜት የማነ ኢዲዮ እሳት ወስልጣን ቃል ዘይትነስት አልቦ ሁልቅ ለዋ ዘመኑ
ወአልቦ ወሰለ ወርሃብ ወቁናን አልቦ አሎ ወአብዮ ይነስ ገዝል አሎ ወዘቃሉ ይሃፍሮ ለባይልን በለብሉ ወይሰድሎ ለናይ መንገድ የገዛ አፋንታ እስማንተ ውቱ ረአዩ አዝምትካ ወነጻሪ ነገር እስመ እስትንፋስ ታሪን ዘንቱ ተገብረ ሰማይ ወዝውት ዘሳረረ ምትአልቦ መግረ መለኮት ወአልቦ ላይለ ወአልቦ ታሕተ ወአልቦ ግድም ወአልቦ የማን ወአልቦ ጸጋም ወአልቦ ማእከል ሙሉእ ውእቱ ውስተ ኩሉ አጽናፈ ዓለም ስውር ውእቱም ህሊና ኩሎሙ መላእክት ወአልቦ ዘየአምሩ በላው ወአልቦ ዘየህልው ለዘልሃኩ በእዴሁ ለትነብሮ መጽአም ወለደ ሰማያት ጠፈረ ወተሰርገው ሀቢነ ወተሰባ ሀበዘ ቀዳሚ ተግባሩ ወረደ እንዘ ያርግ ተላ መለኮት ወአህየ ወነ በሞተ ሲያሁ ውስተ ጽባሕ ናንካዶ ሀቤከ አይተ አልባቢለውን አደንለከ ቀፈተ ልብነ ግናይ ለከ ስብሐት ለመንግሥትከ ስብሐት ናቀርብ ለከ ዕጣነ ምስለ ሊቃነ መላእክቲከ ዘፈለከ አይናው መዝራት ወንዘል ለርግድ በስንቱ ዝማሬ ወሰዋይት ሀመ በፍቃድ ወተሰቅለ በስብረቱ ሞተ በምክር አቡሁ ወተንሥአ በሳልስት ዕለት አርገ በስብሐት ውስተ ሰማያት ከደነነ ሰማያተ ስኖ ወመልአ ምድረ ስብሐቲሁ አምላክ ዘላለም ቀዳማዊ ወዳሪ ቀዳማዊ ዘእንበለ ጀሰም ወዳህራዊ ዘእንበለ ትማልም ቡሌም መዋዕል ዘእንበለ ዮም ወጀሰም ያቆርር ማየ በከርሰ ደመና ወያወርድ ዝናብ በምክር ሰማይ ጸና ያቀርብ አቀበ መንገደ ሰማይ ወያወርድ ዝናብ በደሲሳይ ሁሉ ፍጥረት ይገብር በከመ ሀለየ ወይፈጽም በከመ ወጠነ ወያጣዓት በከመ ፈቀደ ሰለስቱ እደውሃለው ሀቤና ጋዚያነ ኩሉ ዓለም በሀቲ ምግር ወሀቲ ስልጣን ወሀቲ ስምረት ህቡር ምስላው ሰማያተ ገብረ ወአልቦ ዘከማከ መሐሪ ወአልቦ ዘከማከ ስልጣነ ቃሉ ተአቃሲ
دميو كل عالم نؤون استمر قبل بعثه كلكم سراوي الملائكة تسروا ملئ عيرات ولا تدفنوا حبسها وروحوا عبدوا أن يتعربوا حبابه ارتقليات باريريات وما يتكادي قوية وسورية بعد مرات يقول أملاكنا يتعي سلموا ورجموا كل مقام إرقانوا متعب برهانوا متعرقوا ماذا فرها وديابلوس ودك وسيول هورت مثل اللي أهورم لقبلا أملاك الروم نادرا يوسف قبرم زتقبل وستبت صلوات جزي فولك كائنات وساتي تمطلعت ويروى كلهم حوائد ملكوتي وسوارد كله للأبواب بها أجزي وعقاد منافس زي سيان وعلى أركتوت ملكوت وعلى كلهم مسارات زي ولبروك زي مسبس مكزيابي وبروك أنت كزيابير أملاك أمالك ونبس إسرائيل ودت حسائنا بروك مالو انت تصرفوا بعدين يقعد وسعينا بعدين وسعينا
እምድረዝ ሆሳዕና በአርያም ሆሳዕና በአርያም ሆሳዕና መንበሩ ወያንቀለቅል መሰረተ ቤቱ ሆሳዕና በአርያም ሆሳዕና በአርያም ሆሳዕና ወመሳይናሁ ጸጋው ብርሃነ ለዕውራን ዳግመ ይርአይ ዘይጠፍ ብርሃን ዘይግል ዓለም ነሲዮቶም ቅድመ ህሊና ያይምሮም ቅድመ ህሊና ይፍትን ወአልቦ ዘይሰውሮ በእንተ ብፁዕ ወቅዱስ ሊቃነ ጳጳሳት አባ ጴጥሮስ ወቅዱስ ሊቀ ጳጳስና አባ ጳውሎስ አባ ቲቶ ወአባ ፊልሞና ወአባ እንድራኔቆስ ወአባ ባስልዮስ በእንተ እሎ አግብርቲከ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአበዊነ ዲያቆናት
ተዋን ሃይማኖት ለአገርቲ ደማሩም ለኩሎም አይርፍ ነፍሶሙ ወሳሎም ወግዚኦ አምላክነ ህድሎም አወሳሙ ወስሉስ ቅዱስ አባዘ ኩሉ ዓለም ዘገብረ ዓብይ ወመከረ በስልጣነ ቃሉ ባርክ ምስራቆም ምዕራብ ሰምነው ወመሳ ወአዜብ ባርክ ሰማይ ወምድረ ባሕረ ወአምላኮ አንቀዘ ሰማያት ወኩሉ አይነ ማይ ባርክ ንፈሰት ሰማያት ወዝናማት ባርክ ፀሐይ ወከዋክብት አድባር ወአውቁረ እጽወ ወኩሉ ፍሬያተ ምድር እላሃለው ታሕተ ሰማይ ወእላሃለው ታሕተ ምድር ክርስቶስ አምላክነ ምላ ወሰልኮም ፍሬት ስምከ ዋስተናዘ ሕይወቶሙ እስከ ለዓለመ ዓለም አሮም እግዚኦ ዛሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ኩሎም አይረነ ሰዋአቡነ ወአቡነ ቅዱሳን አቡነ አባ ጴጥሮስ ወአቡነ ጳውሎስ ወአቡነ ያዕቆብ ጳጳስ ወአቡነ ጎር ጳጳስ አባ ማቴዎስ ዮሐንስ ወስምዖን ወያዕቆብ ወልደ ኢዮስ ወያዕቆብ ሐዋርያው ወለዚነ ኤጲስቆጶሳት ዘኢየሩሳሌም በእንተ ለአክብርቲከ ማርቆስ ወሉቃስ ቲቶ ፊልሞና ወቀሌምንጦስ ባስልዮስ ወአትናሲስ ወኤጲስቆጶስ ኤጲስቆጶሳት ወአባ ሕርያቆስ ወአቡነ ኩሉ ሊቀ ጳጳስ አባ ዮሐንስ ብፁዕ ወአቡነ አባ ሲኖዳ ከመ ታስተድልው ሕይወቶሙ ወታሴኑ ወትረ መዓዛ ዕጣነ ወተምሃረነ ሺአን በጸሎተ ዚአሆሙ ለዓለመ ዓለም ቅድመ አዕርብ ነሳአቡነ ወአቡነ ኤጲስቆጶሳት ለአዕርብ ቅዱሳት ቅድስት ቤተ ክርስቲያን ቀሳውስት ወዲያቆናት አረጉት መዘምራን ወአጻዊ ዙረ ቅስመ አንተ እግዚኦሙ ወአተ እስመ ሎሙ በትንሣኤከ ቅድስ ወሊአለ ተጋባይነ ነሲአ ሥጋከ ቅዱስ ወዘተ እንደሚከ ክቡር አቁመነ በየማንከ ምስለ እለ ገብሩ ፈቃድከ አለ ሕፃናቲነ ወአንህም መዋዕሊሆሙ ወወራዙቲነ ሰሩሳአነ ወኢታንዲ ብዑላኒነ ወዐብልነ ዳያኒነ ወፈውስ ድውያኒነ ታድኅ ሕያዋኒነ ዘሰሃሉ ዘሞተ ወመሐር ዘሐይወን እግዚኦ መሐረነ ክርስቶስ እግዚኦ ባርክ ርእስየ ላዕለ ወዝሎ ባርክ ጽዋዕ ውዙሮ ነሲአ ዚአሆሙ ወመያዊ ወሰቴ ልብ ማሰብ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ኅብረተ መንፈስ ቅዱስ ሰናየ ይጸግወነ ፈኖ ጸጋ መንፈስ ቅዱስ
እግዚአብሔር ዘተናገረ ምስለ አቡነ በላዕለ ዕፀ ምንባር እንዘይብ አብሪ አምላክከ ወአምላከ አበዊከ ወኢኮንኩ ባዕደ አምላከ ወኩን አቃብየ ለትእዛዝየ ወለቃለ ዚአየ ዘንበርኩከ አነኢዎሙ ምድረ ለደቂቅከ ወአብዞሙ ዘርከከ ከመ ሰማይ በከመ ነዋር ዘድንጋገ ባሕረ ተንሥአ አብርሃም ንሥአ ወህብስተ ወይን ወፀሐይ ወወይን ወግበር ሐጺነ ክልኤተ እምደቂቀ ወእርግ ዲበ ታቦተ ደብረ ታቦር ወጸውዖ ለካህን ዘስሙ መልከጼዴቅ ሰለስተ ጊዜ እንዘ ይብሎ ኦብእሲ እግዚአብሔር ኦብእሲ እግዚአብሔር ኦብእሲ እግዚአብሔር ወሰብእ ይወፅእ ብእሲ ዘመፍርህ በሕቁ ወሰበ ይርኢሁ ይገኒ ዘኢትፍራ ወተንሥአ አብርሃም በከመ ነውር እግዚአብሔር ወነሥአ ምስሌሁ መሶበ ህብስት ወፀሐይ ወወይን ወክልኤተ እምደቂቁ ወገብረ ሐጺነ ወዐርገ ዲበ ደብረ ታቦር ወጸርዐ እንዘ ይብሎ ኦብእሲ እግዚአብሔር ኦብእሲ እግዚአብሔር ኦብእሲ እግዚአብሔር ጻእ ወሰብእ ይወፅእ ብእሲ ዘመፍርህ በሕቁ ወሰበ ርእዮ አብርሃም ወድቀ በገጹ ወኮነ ከመ ምውት ወሰፋ እዴሁ መልከጼዴቅ ወአንሶ ወይቤሎ ተንሥኦ አብርሃም ወኢትፍራ እስመ እግዚአብሔር ዘፈነወከ ኀቤየ ውእቱ ይቤለኒ ይመጽእ ኀቤከ ወተንሥአ አብርሃም ወተናገሩ እብያቲሁ እግዚአብሔር አምላክነ ወተንሥአ አብርሃም Amen.
ينزارهم من زمان عن تود الله كان يسبهم تولتهم خدقنا سليمان حسن أقربنا كيرا وهم صاروا وهم فرسهم وكل من سبحان مخاص وكان قرآن وغلس وخافت عليهم حتى أن يقولون بعد الذي عفت عني وإذا نعتهم له وزعون يدرس كلهم وزعوت الدنيا زمانات بسلكم سلام حل وإذا هاجرنا إيرترا حلوا سران سراتنا كان أحد أنا وإذا رسلي كان بقاسات بقاسات كساوت سنجاقات على كل سيسم زمران دنا قرر أن توان زي بلا زختامات سويتين على سين أرجو وزين سارات نزل كم منزل محاسب برسوس أصنع يوم قويتا وون حيوان سوني عنصر متى قويتنا عواتنا حدنا نذكرهم لو سوم سابرهم من إساكين أم بعلم حشام حرم مو قادنا علينا قويتا توين حيد الدين سؤال أيمن وشاء صفاتنا كل سيتام حج سانتر على البشر ما نقول ما قويتا اسمه وسكلوا كلنا سمعتنا مكسسنا يتحفلنا قويتنا أملقنا متحنن بيسكسو مسؤول من بس كل سبب سلطان زل كلام كل ساعة العالم على
ክርስቶስ እግዚኦ መሐረነ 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 ክርስቶስ እግዚኦ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ገሞራ ተመቀወ መብልዐ ዘይደሉ ለምድራውያን ንነስል ተአምር ከመዝ ሕማማት ዘተአቅቦም በስጋት ዘውእቶም ረሃብ ወጽልመ ንዋም ወዘለፈ ሕማማት እለድወቆም እሙነ አኮ በምታት ከመዝ ነአምን አዲ ውእቱ ተወክፈ ሕማማተ ነፍስ ዘውእቱ ውእቱ ወስጋት ዘርጓል ማርያም ወእንተ ይብት ንጉሶስ ይሐመን ዘይሰበት ወይሐመን ዲበ መስቀል ሰው ተቀነወ በቅንዋተ መስቀል ወተረፈ ሕማማት ረከበቶ ንሕነ ወናውግዞሙ በማኅበራን ወተአምር ኩሉ እስመ እግዚአብሔር ቃል ወተወክፎ እንዘ ውእቱ ኢሐማሚ ህላዊ ወዳይሙ ነሣ ሥጋ ሰብ ይትወከፍ ሕማማት ወኮነ አሐደ ምስለ ልዑል በተወላደ ወዝንቱ ትምህርት ዘአበዊነ ቅዱሳን በእንተ አልቢልያ ዘበትባኒሁ ኢማሳኔ ሥጋ ቅዱስ ሥጋው ለክርስቶስ ዘውእቱ ዘመድኃኒተ ሆት ንዑድ ይትበሃል ከሙት ይሐመ ወይሞተ እንዘ ውእቱ ብርኩም ሐማሚ ዘከመ ሰምዐ ይኩን ቅዱሳን ወስጡቃት መጻሕፍት ወሉ ይፈውስ ኢሐማሚ ወኢሞቲ
الموضوع يبيع هو نبل بعد سجاي بني موادي كموضوع موادي وسجاي تقول بقول تيجان هو هم لما هو ده سليم إذا تيجان كموضوع كده سرعة تقول سرعة تقول بنتي أنا لو مراوي هم إذا هم كما سجاي يبيع قدس هم وموت وتقول قول ولا ما هو مثلا يبيع كاد هم ويموت بلنتي أنا سقعود البلد عيمو بالمهاد ومود كما عاد من كسي لا سلطان مود في وهنا نبي عليه دوان بعد عندنا وعندنا لي ومسي مود مود متساوي عسى ود بنك وباتو أيام زمان كلنا زي أبي على زي كما زي مسا قال موضوع يسن إنسان مدان يجنو وذو موت ويجنو على النبي زي أنا أبو من زي إنسان مدان وذو لا سباك وكايب النقد نرى الكلية رول وصلنا مصدر داعم الذي يسمع ولا يمثل زي مسلوم وقوم فينا يسكتوا وإذا قوم على كذا كما يقوم على الرسول كما يقولون ويقولون الجمهور سبت وقوم عسنا هيلوم صو بس يبروا إنها وعلوم هذا الدخول إلى هذا الوالمية وصل بحمنا ويرجعنا بذات الوالمية من ما وتكاس هو بس يهاون يوكل الدين يسوع كريستوس كنت مامات كما يلو ما صار هاي زبنا هذا يلو استبي وهارو ذنا أو سليبو كما زمان نو يبهار ويبلي كما سجاو كما داين يسوع كريستوس يهم وعدي بي أبي بربري وسند يستحال يستحق ذويهم العدوان صوب عم فروس إيران بكذا يسأل أقوى بكيلو مكره الله كما يقرأ هيدور يأكله وكاي بي صبور تلاقيها بهاي مرقوه الله مو سلا زي هم ويموت كما بدو سجا يجيبها حاجات داغي مساعدة كما حاجات وا مو لا يقولوا سجا تسوا بس حاجات بدو سجا مو زملاء حاجات ويم بدو شرلو فرسالي كان باقو ايبس بوكسال اسكندريه اسوتو هو إذا من كما قال بياريد هم سجا ولا سجا ولا مو سجا وتعالى
ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ እማ ይብላከ ሊቅ እማ ይብላከ ሊቅ ታቦተ ኪዳን ዘኖይ ካህነ አርያም ምረግ ታቦተ ኪዳን ዘኖይ ካህነ አርያም ምረግ አመ ዕለታ ለዓርብ ዕለተ ሰቀቃ ወጽድቅ እስመ ይላል አለሰጋ ሌላ ዘሰማያት ማይነክ ሃሌሉያ
وسات يدابي بهي يدابي العزيزة اسمعت الطيب
ሰማያት ይጠራል ተመንቱ ስብሐት እግዚአብሔር ለግራፍ የወኩለ ስጋ ባል እግዚአብሔር ነው አምላክን መድኃኒነ ኢየሱስ ክርስቶስ እስመ አፍቀረ ትሕትና ለጓለም ሕያው እምንተበየው ለመላእክት ወዘአፍቀር ከንዴተ ዚአሆሙ ለአዳም መሳግብቲሆሙ ለነገደ አብርሃም ዘፈቶ ከስነራዩ ለዳዊት እመ
መልካገሱ ለኤልያብ ወደ ኢያቡሳዊትም ዘለከ አቁረተ ሰብእ እንዘ አምላክ አንተ እግዚአብሔር አምላክ ሐድስ ነፍስነ ወስጋነ ሀዳፊኦ አምላክ ዘለዓለም አቡሁ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ተሳሃይ ከማየ ምስለ ወይን ነፈስ ምስለ እሳት ማሕያዊ ዘምስለ መሬት ወካዕይ በተሳሃይ ከድካም በዚያ ለጽህነ መለኮትከ ወደምረነ ካዕይ በሕማም እዚያ ለው ምስለ ሕማም መስቀልከ ሀብየከ ንስእል ሀብየከ ናስተበቁ ሀብየከ موسى نبغى سرقانك ثم نفول السوداء بيون يا سلامة وتقبل الحق وتنك سلسلة قرم قصصايان أمرون درسات
ويا
አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ወአሐቲነ አንስት ከመ ያዕርፍ እግዚእ ነፍሳቲሆሙ በሰላም
أقوم بالله ما نصران وكل بكم وألومهم ورسولهم مستفق وسلام أنت تطلع على الحدود المنام وكل بنا مسيلك وواسطة وقوة تتكبر بيتعالى تتكبر ولا يتعقد جسم نسيت مريم وأربعته أبيت براراوين لقال وقبيل وفائل وسجان وأربعته تسام من سجان وأسرع أربعته كانت سماء أو منه رولانا ذكر تسان أبراهام إسحاق ويعقوب أرسل ዮሐንስ መጥምቅ ወአስወጡ አርባዕቱ እልፍ ወአርብዓ ምዕተ ሕፃናት ቅዱሳን ወአበዊነ ሊቃውንት ሐዋርያት ቅዱሳን ወቅዱስ ማርቆስ ሐዋርያ ወሰማዕት ወወንጌላዊ ሰብአ ሁለት አርድእት ሐሙስት ሰለስቱ ምዕት አሰርቱ ወሰሞንቱ ቃለ ሃይማኖት ሰለስቱ ደቂቅ አናንያ ወአዛርያ ወሚሳኤል ወሰብዓቱ ደቂቅ ቅዱሳን ወቅዱስ እስጢፋኖስ ሊቀ ዲያቆናት ዲያቆናት ወቀዳሜ ሰማዕት ወቅዱስ ጊዮርጊስ ወቅዱስ ቴዎድሮስ ወቅዱስ ምስራቃዊ ወቅዱስ ባርናባስ ወቅዱስ መርቆሬዎስ ወቅዱስ ማማስ ወቅዱስ አቡነ ወቅዱስ ጲላጦስ ወቅዱስ መምህራን ወቅዱስ አብሪቲ ወቅዱስ ገላውዴዎስ ወቅዱስ ባሲለደስ ወቅዱስ ፊቅጦር ወቅዱስ ሚናስ ወቅዱስ ቂርቆስ ወቅዱስ ወቅሙር የሉቃው ኩሎሙ ሰማዕታት ወአባኖም ድንግል አዛር ወመስተጋድል ሰማዕተ ዋህድ ወእግዚ አብ አብይ ወጻድቅ አባ ጴጥሮስ ወአቡነ አባ አውል ወአቡነ ቅዱሳን ሰለስቱ ዘቃርሳት ወአቡነ አባ ዮሐንስ ሐጺር ወጻድቅ አባ ቡላ ወአቡነ አባ ብሰይ ወአቡነ አባ አሞን ወአቡነ አባ ዮሐንስ ተማ ወአቡነ አባ ጴንጤሌዎን ወአቡነ አባ ስጎዳ ወአቡነ አባ ብስጎዳ ወአቡነ አባ ነጽጽን ወአቡነ አባ አጉሚስ ወአቡነ አባ አበክሮዝ ወአቡነ አባ ሙስማ ወአቡነ አባ ወአቡነ ቅዱሳን ሮማውያን መክሲሞስ ወዲማቴዎስ ጽኑ ወቅዱስ አባ ሙሴ አርባዕቱ ተስዓቱ ሰማዕታት ወኩሎሙ ለባስያነ መስቀል ጻድቃን ወሄራን ወዳቅዛቲ ለጥቁት ወንበረ ኩሎሙ ወጸጋረቴቶሙ ወትምህርና ሳይሎሙ ወትሬሃን ምስሌዮ ምስለ ኩልክሙ አሜን። ቶረዝና ዘላትራት ፋምላ ይላል المسؤول بسنة الله يساعد كلهم بسنة كلهم بسنة تعالى يوم يوم أبونا المسؤولين
አድኖ አርሴክሙ እግዚአብሔር አምላክነ በደገብሩ ይባርክሙ ወፀዋይ ካትኩን ማህደር ለንግዝ ለህዝብ ቅዱስ ለዘመንሱ ለህዝብ ቅዱስ ለመጻይክሙ ለጸለይክሙ ለተገባይክሙ ስዛት ቅዱስ ቤተክርስቲያን ለበላይክሙ ስብሐ ቅዱስ ወለሰቲክሙ ደሙ ክቡረ ለእግዚእነ አምላክነ መድኃኒነ ኢየሱስ ክርስቶስ ይስረይ ለኩም በዘገበርኩም ነይ በአእምሮ አው በየአእምሮ በዛሃለፈ ይምሃርኩም በዝመሰይከኩም በተስፋው ስጋ መለኮት ወአንተ ደግሞ ደምሕግ ስርዓት ወልደ እግዚአብሔር ጸቦት ወልደ ማርያም ህትንት ለዓለመ ዓለም እግዚኦ መሐረነ ንበል 10 ጊዜ ከማበን ተግዝእትነ ማርያም ንበል 10 ጊዜ እግዚአብሔር ያሃሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ምናልባሽ ቆጽሊ ዘምፃን ዘለኽን ቆጽልኩም ኣምፅኦ ኣብዚ ተፃሒፉና ነይሩ ቆጽሊ ዘይብልኩም መፂኹም ቆጽሊ ዘይብልክም መፂኽን ህፃናት ኣይተቐበላን ኣይተቐበሉን ሓራይ በሉ ነገር ዘይብልኩም በዚህና ክንወስድ ማለት እዩ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ በኩሌቱ ለመጋቢት በዛቲ ዕለት ቦአ እግዚእነ ኢየሱስ ክርስቶስ ሎቱ ስብሐት አመ ዕስራ ወሰኑይ ለመጋቢት በዛቲ ዕለት ቦአ እግዚእነ ኢየሱስ ክርስቶስ ሎቱ ስብሐት ሀገረ ኢየሩሳሌም ወሆደ ሆሳዕና ከመ ይፈጽም ትንቢተ ነቢያት ዘተነበዩ በእንቲአሁ ለእለ አሐዱ በበዘመኖሙ የያዕቆብ ገብተ ይሁዳ ወልዱ ዘተመሰለ በክርስቶስ የአስር በዕፅ ዘይትሃደድ በሃረገ ወይን እዋለው ዘካርያስ ይትሪ ወለተ ጽዮን ነዋ ንጉሲቲ መጽእ ዘይጽያን ይብእዋ ለዓድ ኢሳይያስ መጽእ ንጉሲቲ ጻድቅ ወየዋህ ዘእሴቱ ምስሌሁ ወምግባሩ ቅድመ ገጹ ወይጽያን ይብእዋ ለዓድ አብርሃም ሰማያት በዛቲ በዓል በዓለ እግዚአብሔር ፍስሐ ወሐሴት አመ ኦደ ምስዋዕ ነዚኦ ጸረተ ዘበቀልት ዳዊት ኒቤ ማዕበለች በሕፃናት አስተዳደር ስብሐተ ወሰሎሙ ኒቤ ልሳኖሙ ለሕፃናት ረሰ ሩታ ወይቷነይ በኢየሩሳሌም አይሩ ሕፃናት ወምዞሙ ስእለዊሆሙ ወሞ ዘይቤ አርህቢ አርህቢ መታክለች ወአንጦልይ ተባትለች ወለበጽሞ ዝንቱ ትንቢት ቦአ ወፈጽሞ ዝንቱ ትንቢት ቦአ ኢየሱስ ኢየሩሳሌም ተጽዕኖ ይዋዋ ለዓድ ወዲበ እዴት ከመጽሁ በወንጌል ወቀሪቦ ኢየሩሳሌም ከመለ ቤተ ፋጌ ሀበ ደብረ ዘይት የሊሆን ዘነወር ቤተ ማዕዳዩ ወይገሉ ሁሉ ሀገር ወሙዳቱ ወለዓድ እሱረ ዘይተጽዕኖ ሰብ ትወ ወአጽዎ ሪከ ወእመሮ ዘይበለኩም ለሕዝብ ትፈትዎ ቆሉ ይፈትኖ ወሃዊኖም ተገሰፈነው ከፈው በከመ ይቤሎሙ እንዘ ይትፈቱ ወለዓድ ይቤልዎም ለሕዝብ ትፈቱ እግዚኦ ይፈቅዶ ወይሃድግዎሙ ወአሃደግዎሙ ወሰዱ ውእተ ዋለ ሀበ እግዚእ ወርሃኑ ላዕሌሁ አልባሲሁ ወተጽዕነ ዲቤሁ ኢየሱስ ወብዙኃን ለነጽሖ ፈጽለ ወትእምነቲሆሙ ወቦሙ ለነጽሑ አልባሲሆሙ ውስተ ፍኖት እለሂ መሩ ወእለሂ ከልኡ ጀሎ ይልቁ ሆሳዕና በአርያም ብሩክ ይእቲ በስመ እግዚአብሔር ወብርክ እንተ ትመጽእ መንግሥት ለአቡነ ዳዊት ሆሳዕና በአርያም ዘከመዝህ ግን ቦአ ኢየሱስ ወቤተ መቅደስ ወረከበ ህበየ እለ ይሰየቁ ወይሳየቁ ወሀበ ይሰግዱ
وهذا يسجد وهذا يسجد المباح وقفتا مع تجهم المولدان ومنابيتهم اللي يسايد ذكر وقال الروض يحدث وينفتون وما رموا بينهم أقنوط وقيت يسر ينصرف السمر يقولوا أعزاء وأنتم يرسلوا بعد بيان ويوحنس نيبي اندراسول على الأثر وسائلات مهان سب المرء لبعض شوائبه كما يمثل في يساريا نصر سرق وتمت زوجات وتقبلوا وصوم زي شلوا وسائلها بعيام كل زي بس باسم التعبير وصوم الإسرائيل وركب زي يسوس ولا أكل وتسأل دمها بكل شهور كتبين ولا تسأل طوال بس ليسان بمقالعات موسى يا إمر على يقول هذا عمل السباء يسوس أبيها تذكر بنتيعه يطوع كما زيد قبل لطوع سمعنا وسمعيه ونوع من جزء لحلوك سيقول كما صوعون على العذاب المكاوي وأنساء من نوتان وأنسوعون من نوتان وتزيد تقبلون من كسر اسم ساقو الزجابرة الزلة عمرية ويبيانوا ويساويان ويناكمون كما أعبوت ويمتنين معهم كلوا علام تنوات اليوم سماماتيا واسمعرفة تشكروا قرآن لا تامت الله يبين وكان عنه مدر عيسوبة المستيصار والمستيصار والمسكوب مستفنات لبع سنين زكاة عيسوبة وإذا مات الله يبين زي هارون ينصب على سيوم مستفنات ويوحنس ليه بعد نسوا صبرنا تمت زبقات من صالح سبقات سيئة سيئة صالح الله عمصان وترتي عمورنا يدرى جبت الأمور قدس وجبت سيدنا مريم ممكن أتو يدرى اسمناعي ولكن بيات لك كما تبقت وأساس دينا تتبلح تسرويها وتتكلم من التجارب زيد عنها وسردة مستعير وتذكرة هي وتتبلح هي والنيابة وتقبلوا نجزي يسوس آية الله صايره وسويها أعصوا الآن للبايبول وأعصوا بزيتلوه الذي يسوس لتصبح سنلوه ومراتي هم زين العالم عليه سلام درجتك ولا بعدك ما يقرأ يسوس وقوانا يرسالين عميها يا إمران وأنا سايلان حجرني تحوكت لا تجاوه شكر الله وذاتنا بأننا عارف من تساوي أبعاد كلها تبسكوبون يرسالين لنا بزمتنا الإنسان وكل مرة وما فيها تفارق وصلاحيات أفعال الجسوس تبسكوبون يرسالين هاريهم بزم لدنبعات وسيقوموا تبسكوبون وأكثر ما يقولوا سنة تأكلون التقلعات والأناوير والرساوير وسيتقاوموا تبسكوبون بس كيف وصلوا عبهم وتقارنوا الأرسابات وقوم أبوزوا وسبيتوا ولا سياسة سردون من السريع ولا أكاديوس هذا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰራዊት እግዚአብሔር ደቂ ዓዶም ንቅዱሳን ከመይ ሓዲርኩም ከመይ መጺኩም ከመይ ቀኒኹም አሜን። ልዑል ሕያው ዝኾነ እግዚአብሔር አምላኽና ንቅድስት ድንግል ማርያም ወላዲቱ ገይሩ ዝቦታ ዘይ ኣብዚ ቅዱስ ቤት ዝረኽበናን ዘብፅሓናን እግዚአብሔር አምላኽና ብዝሕበተልና የተዘችሮ ኣበሳ እዚኣነ ይሃደገነ ፍጹም ወድማስን ትናይ ቅድም ሽግርናን መከራናን ከይደ እግዚአብሔር ኣብዚ ቅዱስ ክፍሉ ምስ እግዚአብሔር ክብረኻውን ገጽ እግዚአብሔር ክርእ ዝገበረና እግዚአብሔር አምላኽና ክብርን ምስጋናን አምልኮን ውዳሴን እግዚአብሔር አምላኽና ይኹኖ። ናይ ዝነበረና ካብ ትማል ፍርቂ ለይቲ ተጀሚሩ ሙሉእ ለይቲ ማለት ተሓዲሩ ከምኡውን ብቅዳሴ ተዛዚሙ እግዚአብሔር አምላኽ እቲ ኩሉ ክጽልይ ዝሓደረን እቲ ኩሉ ብዝማሬ ክብሉ ዝሓደረ እግዚአብሔር አምላኽ ንሰማያት ኣሪጉ ንምድሪ ሰላም ንምድሪ ድማ ጠሊ ይበረና። ካብዚ ምቕፃል ናብ ህፃናት ደቅና ተዳልዮም ኣለዉ ናቦም ከመሓላልፈኩም እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በቀዳሚት መዝሙርና ንምዝማር
ረይበር ህፃናት ደግና እግዚአብሔር ዝማሬ መላእክት የስማዓልና ዝማሬ መላእክት የስማዓልና መድዕና ጸጋ ሂቡ ከዓ ናይ አገልግሎት ዘመነ እግዚአብሔር ይባረክ ይቀድስ ኣብዚ ምቕፃል ትምህርቲ ክወሃበና እዩ ሓውና ንዕኡ ዛረባ አንደበት ንዓና ድማ ዝሰምዕ ኣእምሮ እግዚአብሔር ይዓድል
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሊቃውንት አይንት እግዚአብሔር አቦታትና ተቆም ሲሆን አዋጅ ያቆናት ሁላቱ ይመና አቦታትና አዴታችን አዋጅን አዝብ አንጾ ስፍራ ሳቆቁን ሰማያዊ ጸጋ ከመቀኒሆም ከመሐዲርኩም ከመጸኒዕኩም ቅዱስ አምላክና እግዚአብሔር በአና ብዝተኸም ናለኩም ዘላለም ዓለም ዝኸበረ ይመስገን ይሁን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፂሩ ካብ ሰዓት ሰዓት መጥኡ ነዚ ደቂ ዘቦት ዓቢሉ ብሽሙ ንከር ኣብቲ ናይ ቅዱስኑ ታቦት ብሰላምን ብሕብረትን ዘምፃና ደጊና ክብርን ምስጋናን ውዳሴን ኣምልኾትን ዕቤትን ስግደትን እግዚአብሔር ኣምላክ ይኹን። በረኸት ረድኤት ጸጋ ሓልዋን ያዲና ኣብ ስም ማርያም ካሉ ምስ ኩላትና ይኹን። ዝንህብ ዝንዕት ዝግስጽ እግዚአብሔር መንፈስ ቅዱስ ይኹን። ኩላትና ምህረናን ክዕለናን ክትጸናን ካኒ ቅዱስ በዓል ናይ እግዚአብሔር ኣምላክ ይኹንና። እንኳዕኻ ናብ ዝህብ ዝኾነ በዓል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሆሳዕና ኣብፅሓና። ራይ ባዕረከይ ሎማዓንቲ ንመሃሮ ትምህርቲ ብዛዕባ እዚ ሒዝና ዘለና ዓብይ ዝኾነ በዓል ለተወሳና ይኾኒ ኩላትና ብምስቲ በዓል ንከታተል ሃገራችን ቅዱስ ቤተክርስቲያን ማለት እዩ። ናይ ሎማዓንቲ ትምህርትና ካብ ወንጌለ ማቴዎስ ምዕራፍ 21 ኮይኑ ካብ ሶቲ 1 ክሳብ 11 ዘሎ ማለት እዩ። ኣርእስቲ ትምህርትና ድማ ወዲ 9 ዘሎ ሆሳዕና ንወዲ ዳዊት እቲ ብሽም እግዚአብሔር ዝመጽእ ብሩህ ዝብል ኃይለ ቃል ስለ ቃሉ እግዚአብሔር አምላክ ተኸበረ ይመስገን ይሁን። ሆሳዕና ማለት ቃል በቃሉ መድኃኒት ወይ ከዓ ፈውሲ ማለት ነው። ሁላትና ምሕረትን ፈውስን ክንረክብ በዚ ዕለት እዚ ፍቃድ ናይ እግዚአብሔር አምላክ ይሁንና ማለት እዩ። ባዕረከይ ሎማዓንቲ ፍልይ ዘበለ ምስጢር ኣለዎ ማለት እዩ። ኩሉ እቲ ታሪክ ብኣንድምታ ክንሪኦ እሞ እቲ ግዜ ሓፅረና እዩ። እዚ ዝሓለሩ ዞም ኣቦታት ሊቃውንቲ ምስ ኩሉ መደባት ማለት እዩ። ግን ፅሙቕ ኣቢልና ንእሽተይ ክንርኢና ማለት ኢና። ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ንዓይ ንዓኻትኩምን ንድሕነት ናብዚ ዓለም እዚ ኣብ ዝመፀሉ ሰዓት ማለት እዩ። እዚ ናይ ሎማዓንቲ ዓብይ ምስጢር ክፍፅእ ካብ ደብረ ዘይቲ ናብ ኢየሩሳሌም ከም ዝመፀ እዩ መፅሓፍ ዝነግረና ማለት እዩ። ካብ ደብረ ዘይት ናብ ኢየሩሳሌም 16 ምዕራፍ እዩ ማለት እዩ። እቲ 14 ምዕራፍ ብእግሩ ተጓዒዙ እቲ 2 ምዕራፍ ክተርፎ ከሎ ንቤተ መቅደስና ንደቂ መዛሙርቱ እንታይ ኢልዎም ኣብ ፍቅሪ ሓደ እንተራሪና ኮይና ናብ ኢየሩሳሌም ምስ ቀረበ ናብ ደብረ ዘይቲ ናብ ቤተ ፋጌ በፅሑ። ሽዑ ኢየሱስ ካብ ደቂ መዛሙርቱ ንክልተ እንታይ ኢልዎም ኣድጊ ምስ ሒላኻ እስርቲ ክትረኽቡ ኢኹም እሞ ፈቲሕኩም ኣምፅኡለ እዩ። ዝኾነ ዝሓትት ኣካል እንተሓተተኩም ዋንአን ይደልየና ኣሎ በልዎ ዝብል ሃይለ ቃል ነጊርዎም ማለት እዩ። ኣብዚ ሕጂ ዓብ ምስጢር እዩ ዘሎ ማለት እዩ። ኩለን ዘን ቃላት በብሓደ ተዳሪነ ነናተን አንድምታ እዩ ዘሎ ማለት እዩ። ቤተ ፋጌ ንባዕሉ ቃል በቃሉ በቲ ትርጉም ናይ ትምህርቲ መለኮት ክንሪኦ ከለና ቤት ድኻታት ማለት እዩ። ሕጂ ቤተ ፋጌ ክሓልፍ ግዲ ዝኾነ ንጎይታናን ኣምላኽናን መድሓኒትናን ኢየሱስ ክርስቶስ ኣርያ ንደቂ መዛሙርቱ ኣቢሉ ኸዓኒ ንዓና ንዓብይ ትምህርቲ ምዃኑ ክነስተውዕለሉ ይግባአና። እሱ ኸዓኒ ብናይ ድኻታት ስፍራ ክሓልፍ ግዲ ኾኖ ንጎይታናን ኣምላኽናን መድሓኒትናን ኢየሱስ ክርስቶስ ነቶም ናይ ፅድቂ ድኽነት ዘለዎም ኣይትግደፎም ንኽብል ማለት እዩ። ካብዚ ንሕና ዓብ ትምህርቲ ኢና ንምሃር ማለት ኢና። ሕጂ እቶም ሃዋርያት በቲ ክርስቶስ ዝለኣኾም ከወዱ እሞኒ ከምቲ ዝበሎም ከዓኒ ኣድጊ ምስ ሒላ ተኣሲራ ፀኒሓቶም ማለት እዩ። ሕጂ ኣብዚ ልዕሊ ዝኾነ ይኹን ነገር እዚ ኩሉ ሰብ እኳ ዝሕጎሰሉ እንተኾነ ግን ብፍልይ ዝበለ ብፍላይ ነቶም ስልጣነ ክህነት ዘለዎ ማዕተ ሓጎሶም እዩ እዚ ዓይነት እዚ ከመይልካ ክበሃል ይከኣል ይኸውን። ኣቐድም ኣቢሉ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ንሃዋርያት ዓብ ትምህርቲ ብቃል ይርዎም ነይሩ ማለት እዩ። እንታይ ነይሩ እቲ ትምህርቲ? ኣብ ወንጌለ ማቴዎስ ምዕራፍ 16 ተዳሪና ወይ 18 ኣብ ምድሪ ዝፈታሕኩሞ ኣብ ሰማይ ፍቱሕ ክኸውን እዩ፣ ኣብ ምድሪ ዝኣሰርኩሞ ከዓኒ ኣብ ሰማይ እሱር ክኸውን እዩ ኢልዎም ነይሩ ጎይታ ዓለም ኢየሱስ ክርስቶስ ንሃዋርያት ማለት እዩ። እዚ ብቃል ተዛሪቦም ነይሩ። እዚ ቃል እዚ
ከም ዝተፈጸመሎም ሙሉእ ብእምነት ተቐበሉ ሃዋርያት ኣብ ዕለተ ሆሳዕና እዩ ማለት እዩ። ነቲ ዓዲ ምስዒራ ተኣሲራ ነይራ ፈቲሕኩም ኣምፅለይ ከይበለኮ በቲ መለኮታዊ ሓይሉ ንዕንተ ድብላ መፀቶ ነይራ ማለት እዩ። ምፍታሕ ንሓጢኣት ምእሳር ምፍታሕ ንስልጣነ ክህነት በዚ ዕለት እዚ ይግበር ማለት እዩ። በዚ ባዕደከ ቅዱስ ያሬድ ኣብ ናይ መጨረሻ መዝሙር እንተዳሪና ኮይና በትብሲ ተወባሃሴት ይቦሙ ሃይለን ወስልጣነ ዝበሎ ነዚ ማለት እዩ። እቶም ሃዋርያት ዝተነገሮም ቃል ብዕለት ሆሳዕና ሎሚ ዕለት ተፈፀመሎም እዩ ማለት እዩ። ከይዶም ልክዕ ተኣርግ ተባሂላ ደላ ናተይ ናትኩምን ምሳሌ ምዃና ኩላትና ክንፈልጥ ይግባአና ማለት እዩ። ኣብ ምንታይ ተኣሲራ ነይራ? ኣብ ገረብ እቲ ገረብ ከዓ ዕፀ በለስ ማለት እዩ። ልቦና ኣዳምን ሔዋንን ካብቲ ክብሮም ናብዚ ዘምፅእ ማለት እዩ። እቲ ኣብ መንጎ ኣድግን ኣብ መንጎ እታ ገረብን ዝነበረ ገመድ ከዓኒ ሓጢኣት እዩ። እቲ ሓታታ ኣካል ዝኾነ ሰብ እንተሓተተኩም ተባሂሉ ዘሎ ከዓኒ ዲያብሎስ ምዃኑ ከነስተውዕሎም ይግባአና ማለት እዩ። ን5,500 ዓመት ዝኣክል ናቱ ገይርና እዩ ዲያብሎስ ዝገርም ነገር ማለት እዩ። ግና ኣብዚ ዕለት ሆሳዕና በቃ ሓጢኣት ዝደኸመሉ ኩላትና ከዓኒ ካብ ማእሰራ ሓጢኣት ንፍትሓሉ ምዃኑ ዝተመስከረሉ ዕለት እዩ። ዕለት እሞ በዚ ንዓይኒ ንዓኻትኩምን ደስ ክብለና ይግባእ። ነዚ ንዝገበረ እግዚኣብሔር ኣምላክ ከዓኒ ክብሪ ምስጋና ውዳሴ ኣምልኾት ዕየትን ንዑ ይኹን ማለት እዩ። ከምቲ ዝበሎ ከይዶም እዞም ሃዋርያት ሓታታ ኣካላዊ ፀኒሕዎም ዋንአን ይደልየና ኣሎ ኣየናይ እቲ ናይ ጥንቲ እቲ ምህላዊ ዘመን የብሉን ተባሂሉ ክቁፀሮ ንዘይክእል ቅድሚ ዓለም ዝነበረ ንዓለም ኣሕሊፉ ንዘለዓለም ዝነብር እግዚኣብሔር እቲ ሓቀኛ ዋና ይደልየና ኣሎ ንዓይኒ ንዓኻትኩምን ይደልየና ኣሎ ማለት እዩ። ተሓታታ ካብ ተባሃለ ዲያብሎስ ነዚ ዋና እዚ ንሰምዐ ምን ክብል ኣይከኣለን ማለት እዩ። ብእቡ ገደፉ ማለት እዩ። ናይ ብሓቂ እዚ ዕለት እዚ ቀሊል ዕለት ኣይኮነን ማለት እዩ። ብዙሕ ዝኾነ ትርጉም እዩ ዘለዎ፣ ብዙሕ ዝኾነ አንድምታ እዩ ዘለዎ እዚ ዕለት እዚ ማለት እዩ። ግና ናብ ኩሉ ኣቲና ከነብል ኣይክእልን። እቲ ንዓና ዝሕሸና በቃ ሓጢኣት ዝደኸመሉ ናይ ብሓቂ ዕለት ሆሳዕና ማለት እዩ ቅድሚ ሕጂ ዘይተገበረ ብሕጂ ክግበር ዘይከኣል ዓብ ትምህርቲ ተገበረሉ ነገር ማለት እዩ። እንታይ ተባሂልና ናይ ህፃናት ማህሌት ተሰማዓሉ ዝዓበየ ክብሉ ከዓኒ ዝገለፀሉ እዚ ዕለት እዚ ሞ ናይ ብሓቂ በዚ ዕለት እዚ ኩላትና ደስ ይብለና ማለት እዩ። ናይ ብሓቂ ተቐዳመይቲ ቤተክርስትያን እንታይ ትገብር ነይራ? ካብ ፆም 40 ጀሚራ ስጋብዚ ዕለት እዚ ብንስሓ ተሓፂባ ልክዕ እዚ ሕማማት ከዓኒ ከምቲ ዘመነ ኩነኔ ዝነበረ ዝኽሪ እንዳዘከረት ትፀንሕ እሞ ትንሳኤ ክኸውን ከሎ ከምቲ ኩላትና ፃዕዳ ንለብሶ ኩሉ ሰብ ከዓኒ ቆሪቡ ናይ ብሓቂ እቲ ብርሃን ትንሳኤ ኣብ ልቡ ይበርህ ነይሩ ማለት እዩ። ኣቦታት ኣዴታት ኣሕዋት ኣሓት ኣነ ንስኻትኩም ዓመት መፀ ታሪክ ይንገረና ብታሪክ ብጣዕሚ ሃፍታማት እዩ። ካብ ታሪክ ግና ንሕና እንታይ ንምሃር ታሪክ ነብሰይ እንታይ የብለን ንብሎ ግና ንብል ዘለና ከምቲ ሃዋርያ ቅዱስ ጳውሎስ ዝበሎ ኣባኻትኩም ንስኻትኩም ሲ ንዓመታትን ክፍለ ዓመታትን ኣዋርሕን ተውዕሉ ኣለኹም ኣባኻትኩም ንኹምቲ ደኺመ ከይከውን ተፈርሓልኩም ኣለኹም ተባሃለ ንዓና ቃል ኣምላክ ከምኡ ይብለና ኣሎ ማለት እዩ። ዓመት መፅእ ሆሳዕና ክንብል ከለና ክብሪ እግዚኣብሔር ዘበለሉ ሓጢኣት ዝደኸመሉ እንተደኣ ኣነ ንስኻትኩምን እስካብዛ ሰዓት እዚኣ ኣብ ሓጢኣት ንነብር ኣለና ኮይና ከምቲ ሃዋርያ ጳውሎስ ንሰብኣ ከምቲ ሃዋርያ ጳውሎስ ንሰብኣ ገላትያ ኣብ 5:1 ዝበሎ ደጊም ብክርስቶስ ሓራ ወፂኹም ኢኹሞ ደጊምኩም በርዕት ባርነት ኣይትቆረኑ ፅንዑ ዝበሎ ደጊምና ንሕና ክርስቶስ ሓራ ውፂና ክነሱ ብሓጢኣት እንተደኣ ተኣሲርና ኣለና ወደ ሓንቲ በዓል ምርዓልና ንኾንቱ ከይከውን ክንጥንቀቕ ይግባአና እሞኒ ካብቲ ብዙሕ ዝበለ ኣብዚ ሎሚ ከኣኽለና እዩ ተሰማዕነ ኣብ ልብና ሕደር ናይ ብሓቂ ነዚ ተሪፍና ዘሎ ዘመን ሕማማት ከዓ ሰላማ ጀሚሩ ብሰላም ኣብቲ ብርሃን ፀሓና ከዓኒ ቅዱስ በዓል ናይ እግዚኣብሔር ኣምላክ ብለና ዝመሃረናን ዝማዕረናን ዝበሰፀና ከዓኒ ክብርን ምስጋናን ውዳሴን ኣምልኾትን ሕወትን ስበትን እግዚኣብሔር ኣምላክ
ሰላሙን ሀብና እግዚአብሔር ተወደደና መስሎኝ ተስማደና ወንቸሎም ሀብና እግዚአብሔር አምነ ደረሰን ሕራይ ሓውና ቃል ህይወት የስማዓልና መደብና እናወዳእና ነዊሕ ሒዝናኩም ካብዚ ብምቕፃል ሓበሬታ ኣለና ሓበሬታ ከዓ እንታይ እዩ ዝመፅእ ፅባሕ ሰኔ ሕማማት እዩ ማለት እዩ ዝመፅእ ሰሙን ከምቲ ዝፈልጡ ኣብ ዝነበሩ ናይ ስራሕ እዋን ስለዝኾነ ዘለናዮ ቦታ ድማ ቤተክርስትያን ናይ ስራሕ ቦታ ስለዝኾነ ብሓደ ዘለና ብዝተኻለና መንገዲ ብትራንስፖርቲ ክንመፅእ ክንክኢል ከም ዘለና ቤተክርስትያን ሓደራ ትብል ምክንያቱ ብዙሓት መካይድ ሎማዓልቲ መፅአን ኣብዚ ከዓ ብዙሕ ፀገማት ተጎንፍ ስለዘሎ ብዝተኻለ ብትራንስፖርቲ ጌርና ክንመፅእ ከም ዘለና ምናልባት ግድም እንተዳ ኮይኑ መኪና ሒዝና ክንመፅእ ግና ኣብዚ ዝተወለፈ ስታን ሰበይ እንትብላላ ካብዚ እዚኣ ክሳብ 50 ክሳብ 100 መካይን ፓርክ ክትገብር ስለትኽእል እዚኣ ጎደና እዚኣ እንኮላይ ድማ እዚኣ ብላዕሊ ዘላ በዚኣ እውን ኣስካላ ኣለና ንቤተ ክርስቲያን ነዊሕ ምጉዓዝ የድልየና ኣስካላ በዚ ስለ ዘላትና ኣብ ላዕሊ ፓርክ ጌርና በዚ ጌርና ክንመፅእ ክንክእል ኣለና ከም ካልኣይ እውን ህፃናት ዝኾነ መደባት ንቖም ዝተሓደ ስለዘየለ ኣብ ሕማማት ብዝተኻለ መንገዲ ህፃናት ሒዝኩም እንተዘይመፂኩም ተመራፂ ምናልባት ግን ህፃናት ሒዝኩም እንተመፂኩም ከዓኒ ሓላፍነት ብግቡእ ብስርዓት ክትወስዱ ክትከሉ ከም ዘለኩም ቤተክርስትያን ሓደራ ትብል ማለት እዩ ዝኽፈተሉ ሰዓት 7 ናይ ንግሆ ቤተክርስትያን ከፊታ ኣላ ከም ካልኣይ እውን ሓሙስ ፅጉሮ እውን ብዙሓት ህፃናት መፅኦም ይቆርቡ እዮም ኣዝዩ ፅቡቅ ነገር እዩ ምናልባት ግን ጥንቃቄ ወይ ድማ ክትትል ዘይግበረሎም ዘሎ ኢሎም ኣቦታትና ይሓትሉ ማለት እዩ ሕጂ ብዝተኻእለ ካብ ትንሳኤ እሽጎራ ካብ ትንሳኤ ካብ ሓሙስ ፅጉሮ እቶም ህፃናት ክቆርቡ ኣይቕረቡ ብልና ኣለዉ ቦና ናቶም ቃልያ ማለት ናቶም ረቃተ ቃል ከዓነ ክንረግፅ ኣይንኽእል ኢና ስለዚ ዳግማይ ትንሳኤ ኣለና ብስርዓት በገባብ ረጊእና ደቅና ክነቐብል ስለንኽእል ሓሙስ ፅጉሮ ኮላይ ትንሳኤ ድማ ደቅና ደው ክረብል ከብደልና ኣቦታትና ይሕብረና ኣለዉ ቤተክርስትያንና እውን ትሕብረና ኣላ ስለዝነበረና ግዜ ዝወዲእና ኣለና ብሰላም እተው ሓንሳብ